ቀጺሉ ዝቐርብ ትሕዝቶ መደብና ዝኸበርኩም ተኸታተልትና ዕላል ተመክሮ እዩ ክህልወና። ኣብዚ መደብ እዚ ዝተፈላለየ ታሪኻትን ዕላላትን ብሰብ ውዕሎ እዩ ዝቐርብ ዘሎ። ንሎሚ እውን ፍልይ ዝበለ ኣርእስቲ ኢና ሒዝና ቀሪብና ዘለና። ሰናይ ምክትታል። ብመጀመርታ ኣባላት ክፍሊ ሰራዊት 61 እንቋዕ ኣብ ከምዚ ኣብቅዓናን እንቋዕ ኣብ ምትራኽ ናይ ጀጋኑና ገጽ ንገጽ ኣራእየና። ኣባላት ማሕበር ምትሕግጋዝ ክፍሊ ሰራዊት 61 ነዚ ታሪኽ እዚ ክትረኽን ክዝንቴን ክስነድን ነዚ ባይታ እዚ ምፍጣርኩም የመስግን። ታሪኽ ናይዚ ዝሓለፍናዮ መስርሕ ክዝንቲ መዋኢል ዘድልዮ እዩ። ናይ 31 ዓመት ተዘክሮ ክነሕድስ ከኣ ኢና ኣብዚ መጺና ዘለና። ንዑ ክትሕድስ ኣዝዩ ከቢድ እዩ። ንዑ ክዝንቲ ኣዝዩ ከቢድ እዩ። ብዙሕ ተዘክሮታትን ብዙሕ ብልሕን የድልየካ እዩ። ብሕጽር ዝበለ ግን ብርጌድ 87 ከምቲ ኣቐዲሙ ክግለጽ ጸንሐ ካብ ግንባር ግንዳዕ ተበጊሱ ናብዚ ቦታ ምምጽኡ ብመጀመርታ ነቲ መደብ ኣብዚ ግንባር እዚ ወጺኡ ዝነበረ ንምፍጻም ተልእኾ ሒዙ መጺኡ። ኣብዚ ሕጂ ዘለናዮ ስትራተጂ ኢና መጺና። ክንመጽእ ከሎና እቲ ዕላማ ብመጀመርታ እዚ ቅድምና ዘሎ በረኽቲ ቦታታት ምቁጽጻር፣ ካብኡ ንደቀምሓረ ምቕጻል። ንሱ ጥራይ ዘይኮነ እቲ ውድብ ከወጽእ ከሎ ዕላማታቱ ብዙሕ እዩ። ናብ ካሊእ ግንባራት ዘሎ ጽቕጢ እውን ንምፍኻስ ተልእኮታት ዝሓዘ እዩ ነይሩ እቲ መደብ። ተተኻኣለ ደቀምሓረ ምሓዝ፣ ተዘይተኻኣለ ከኣ እዚ ቅድምና ዘሎ ወሰንቲ ቦታታት ንመጻኢ መደባት መቐጸሊ ክኸውን ወይ መሰገሚ ተባሂሉ ንደቀምሓረ ኣብ ትሕትኻ ምቁጽጻር ዝዓለመ እዩ ነይሩ እቲ ዕላማ። ንብገስ ከሎና ተዋህበናን ኣብዚ ምስ መጻና እውን ተዋህበናን። ኣብዚ ክንመጽእ ከሎና ግን ሓደስቲ ኢና ነይርና። ብዛዕባ እዚ ቦታ እዚ ኣፍልጦ ኣይነበረናን፣ ደቂቕ መጽናዕቲ ኣይነበረናን። እተን ቅድምና ዝመጻ ኣሃዱታት ብየማን ብጸጋም ዝነበራ ነዊሕ ግዜ ስለ ዝገበራ ኣፍልጦ ነይርወን። ንሕና ግን ድሪቶ መጺና ቦታኹም እዚ ተባሂልና ካብዚ የማንና ዘሎ ዓሚቕ ክሳብ ጸጋምና ዘሎ በሪኽ እቲ ብርጌድ ኣብኡ ተዘርጊሕና። ምናልባሽ እቲ ስትራተጂ ሓጋዚ ስትራተጂ ኣይነበረን። እተን ኣሃዱታት እታ ሓንቲ በዚ ኣትያ፣ እታ ሓንቲ በዚ ዘለናዩ፣ እታ ሓንቲ ከኣ በቲ። እዚ ጎላጉል ቅድምኹም ትርእይዎ ኣለኹም። እዚ ብታንኪ ብመዳፍዕ ተሰኒኻ ኢኻ ትኣትዎ እምበር ብኣጋር ትም ኢልካ ትኣትዎ ኣይኮነን። እዚ ፊትና ዘሎ ኩሉ ንሰን ነይረንኡ፣ እዚ ጎላጉል ኩሉ ኣጽዋር መሊኡ ነይሩ። እቲ ኣሃዱ ኣብዚ ተቓቒሩ ክስጉም ኣይከኣለን። እቲ ጉዳይ ተመዚኑ ክኸውን ከም ዘይክእል ተሓቢሩ፣ እቲ ኣሃዱ ከም ዝምለስ ውጉእን ስውኡን ሒዙ ከም ዝወጽእ ተገይሩ። ስለዚ ብሕጽር ዝበለ እቲ ዕላማ እዚ እዩ ነይሩ። እቲ ዝተረፈ ብደቂቑ እቶም ደርበይቲ ቦምባ፣ እቶም ተኮስቲ ከላሺን ብኣካል ባዕሎም ስለ ዘለዉ ንዖም እየ ክገድፎ ኣነ። ምስ ሞጎስ መራሕ ሓይሊ ካብ ህዝባዊ ሰራዊት ዝተሓወሱና እዩ ካልኣይ ነይሩ። እታ ሓይልና ካብ መጀመርያ ተጠባበቂት እያ ነይራ። እዘን ክልተ ሓይሊ ዓንተወይ ዝጥቀስ ዝነበረ ሸቶ ቀዳማይ ድፋዕ ከውፃ እሞ ንሕና ከዓ ዓዲ ሃረም ክንኣቱ እያ እታ ተልእኾና ነይራ። ኣብ መወዳእታ ግን እሰን ከይተበገሳ ከምቲ ዓንተወይ ዝተገልጸ ኣብዚ ስለ ዝተሸኽሉ ጸላኢ እውን ብኣንጻሩ ናይ መጽናዕቲ ሕቶ ጸገም ነይሩ ድዩ? ንሕና ምስ ወፈርና ጸላኢ ወፊሩ፣ እቲ ድፋዓት ከዓ ኩሉ ተተሓሒዙ ኣብኡ ተሸኺሉ ማለት እዩ። ስለዚ ንሕና ግዳይ ደብዳብ ኢና ኮይና ሓይልና። ንመጀመርያ ግዜ ዝተሰወአት ሚዛን መዓት ክራር ትሃርም ቆልዓ ሽዑ ካብቶም ህዝባዊ ሰራዊት ዝመጸትና ኣብ ውግእ ምሳኹም ዲና ንኣቱ ኣለኻ ዲኻ እንዳበለት ኣብ መንገዲ ትዛረብ ዝነበረት ቀዳመይቲ ብሞርታር ከኣ እሳ ተሰዊኣትና። ድሕሪ እቲ ዕለት 14 ሓይልና ወላ ሓንቲ ኣይኮነትን። ዕለት 14 ግን ክልተ መራሕቲ ሓይልታት ናይተን ክልተ ሓይሊ ተወጊኦም፣ ጓል ጥሮታን ወዲ ገሬን ተወጊኦም። ዛህራ ኣጋጣሚ ቀዲሙ ተወጊኡ ስለ ዝነበረ ምሳና ኣይነበረን ሽዑ። ኣብ ካልኣይ መዓልቲ ዕለት 15 ሃንደበት እዩ እቲ ሓበሬታ መጺኡ። ንሕና ጠቕሊልና ክንወጽእ ንዳሎ ነርና፣ ሰዓት 5 ክትከዱ ኢኹም ተባሂልና። ኣጋጣሚ ወዲ ሙነሽ ግን እንደገና መጥቃዕቲ ቅጽል ስለ ዝኾነ ክትኣቱ ኢኻ ኢሉ ጽዋዕንና። እዛ ሓይሊ እዚኣ ኣይትኣቱን እያ ንብሎ ሕጂ። ምኽንያቱ ዋላ ሓንቲ ኣይተንከፈትና፣ ብጀካ ውግኣት ናይ ደብዳብ። ብመን ደኣ ክትኣቱ ኣለካ? እሞ ምስተን ተዳኺመን ዘሎ ሒዝካዮ እተው። በዓል እያሱ፣ በዓል ገሬ ዓጋመ ካልኣይቲ ሓይሊ ሒዘ እየ ድኣቱ ኣነ ሕጂ። እታ ሓይሊ ብምልእታ ገዲፈያ፣ ጆን ንባዕሉ እታ ዝደለለት ጋንታ ስለ ዝነበረት ጉልባብ ክገብር ንድሕሪት ገዲፍናዮ፣ በተን ክልተ ጋንታ ኢና ንቕድሚት ኣቲና። 15 ሰብ ነይሮመን። እዞም ክልተ መራሕቲ ጋንታታት፣ እቲ ሓደ ይሓልፍ፣ እቲ ሓደ ጉልባብ ክገብር እናገበርና፣ ኣብቲ ውሽጢ ምስ ኣተና፣ እቲ መጥቃዕቲ ሕጂ ጽቡቕ ስጉም ከም ዝነበረ እዩ ዝግለጽ። እዛ ናይዛ ኣሃዱና ጥራይ፣ ናይዛ ብኣጠቓላሊ ንቕድሚት ምእታው ግን፣ ነቲ የማን ጸጋም ዋላ ሓንቲ ተኹሲ ዝበሃል ኣይነበረን። ነዚ ንኽንወጽእ፣ ብምሉኦም ናይ እንዳ ወጠሎነ ክልተ በሎም፣ ናይ ገለ በሎም፣ ዶሽካታት ዝበል ብምሉእ ናይ ብርጌድና ጉልባብ ክገብር መጽእ ማለት እዩ። ኣብ ዝተረተረ እዚ ክንወጽእ ከለና፣ ኣርባዕተ ሰብ ነይርና። ኣብዞም ኣርባዕተ ሰብ እንደገና ክልተ ሰብ ውጉ። እያሱ ኣነ ከምኡ ኢለ፣ እታ ሓንቲ ብረት፣ እታ ሓንቲ ዕጥቂ ዓጢቕዋ፣ እታ ሓንቲ ኣብ ከብዱ ገይሩ፣ ኣብ መወዳእታ ውጉእ ተሰኪምካ ውጻእ ኢልና። ክንወጽእ ተኾይንና ኸኣ፣ ቡምባ ኣፋን ቡምባ ትክን ጉልባብ ጌርና ኢና ንወጽእ ነርና። ኩሉ እቲ ሓይሊ ኣርብጃ በሎ፣ ሳንጣ ናይ ሕክምና ንበሎ፣ ብሬናትና ንበሎ፣ ውጉኣትና ኸኣ ኣብ ቅድሚት ተሪፉ። እታ ዓንቶይ መልእኽቲ ንሳ እያ ነይራ ሕጂ። ኩሉ እቲ ኣሃዱ ጉልባብ ስለ ዝገብረልና ግን፣ በዓል ዳህራ ዓንቶይ ክገልጻ ዝደለኾ፣ ክልተ መሳርዕ ጥራይ ኢና ጌርና፣ ብረት ደይብሎም። ይኣትዉ፣ ነቲ ውጉእ ተሰኪሞም ወጹ፣ ንብረት ሒዞም ወጹ። ኣብ መወዳእታ ከምዚ ክንገብር ከለና ኸዓ ሓደ ሰዊእና ማለት እዩ። ብምሉኡ እቲ ውጉእ ዝበሃልን ንብረት ናይቲ ሓይሊ ምስ ኣውጻእና፣ ሓበሬታ ንወዲ ሙነሽ ክቦ መወዳእታ፣ እታ ዓንደ ከሕጽረልኩም ትኻልእ፣ ናብዛ ኮጀት እየ ድመጽእ ሕጂ ኣነ። ብቕድሚት እየ መጺአ፣ ሞርታር ቀቅድሚኻ እያ ትመጸካ። እንታይ እዩ እቲ ኩነታት ንገረና ኢሉ ብኣካል ክመጸካ ይሕሸኒ ኢለ ናብኣ መጺአ። እታ ሞርታር ደድሕሬና፣ ደድሕሬና፣ ደድሕረይ ትመጽእ። ኣብ መወዳእታ ንወዲ ሙነሽ እቲ ሓበሬታ ክቦን፣ እታ ሞርታር መጺኣ ክትግስመና ንሓደ፣ ከምዚኣ ጌርና ወዲእና ንሓይልና። ንሕና ከም ተወሳኺ ሓይሊ ኢና ካብ ግንባር ጊንዳዕ መጺና። ኣብ ዝሓጸረ ግዜ ከኣኒ ነዚ ዝነበረ ናይ ጸላኢ ኣብ ደቀምሓረ ነቲ ሽቶ ተልእኾታትና በቶም ላዕለዎት ሓለፍትና ተዋሂብና ማለት እዩ። ብዝያዳ እታ ናህና ሽቶ እንዳ ቦጦሎና ሓደ ቀዳመይቲ ሓይሊ፣ እታ ኣዝያ ኣብ ሽግር ዝወደቐት ሓይሊ ሓይለይ እያ። ኣብዛ ዓማቕ ኣብዛ ቅድሜና ዘላ ጎልጎል ምስ ኣተዉ፣ ኣነ ግን መጀመርያ ብሸነኽ የማንና እንዳ 16፣ ብሸነኽ ጸጋምና ኸኣ እንዳ ቦጦሎኒ ሰለስተ እዮም ነይሮም። ምስኦም ጎኒ ጎኖም ኢና ኣቲና። ኣብኡ መጀመርያ ኣብዛ ታባ ሕዝ ከነብል ከለና እንዳ 16 ገዲፍናዮም። ልክዕ ብሰዓትና መሰረት እዩ። ሓደ ዕላማ ወቒዕና ኣብዛ ታባ ቅድሜና ዘላ ምስ ሓዝና ኣነ ተወጊኤ። ኣስመሮም ምሳይ ነይሩ ተሰዊኡ። ድርጓዕ እዩ ነይሩ ካልኣየይ ኣብዚኣ ጎልጎል ውዒላ ማለት እዩ። ከምታ ቅድም ኣቢሎም ዝበልዎ ኸኣ ድልዱል ሓይሊ እዩ ነይሩ። ልዕሊ ኩሉ ሳላ ንሳቶም ዝተሰውኡ ግን ነዚ ዝነበረ ተሃንዲዱ ዝመጸ ጸላኢ ዓቂብናዮ። ዋላ ኣይንፍለጦ ከም ቦታ እታ ቀዳመይቲ ናህና ዕላማ ምስ ተሓበርና ሌላ ናይዚ ቦታ እዚ ኣይነበረናን። ትኽ ኢልና ካብ ግንባር ጊንዳዕ ኢና መጺና። ልዕሊ ዝኾነ ይኹን ነገር ግን ናይ ሓይሊ ጸላኢ ተወሳኺ ተደራቢ ሓይሊ ከም ዝመጸ ጎኒ ጎንና ሽዑ ኣብቲ ዝተማረኸ ተፈሊጡ ማለት እዩ። ክፍለ ጦር 18፣ ክፍለ ጦር 18 እቲ ዝጸንሐ ናይ ጸላኢ ሙሉእ መዓልቲ ዕለት 14 ወርሒ 8 ኣዳኺምናዮ፣ ተዓዊትናሉ ኢና። ስለ ዝተዓወትናሉ እዩ እቲ ቀንዲ ብሳላ መን? ብሳላ እዞም ክጥቀሱ ዝጸንሑ ዝተፈላለዩ ሓለፍቲ፣ መራሕቲ ጋንታ፣ መራሕቲ ሓይሊ፣ ተራ ተጋደልቲ። ኩሉ ሽዑ ሓላፊ ተራ የለን። ኩሉ ሰብ ግንባር ኬድካ ንምክልኻል እዩ። ኩሉ እዚ ብቦጦሎንና ብፍላይ ሳልሰይቲ ቦጦሎንን ቀዳመይቲ ቦጦሎንን ኣብ ክስታይ ኢና ዕርዲ ናይ ጸላኢ ኢና ኣቲና። ሙሉእ መዓልቲ ኸኣ ንጸላኢ ብዝመጸ እናጎንና ክከላኸልዎ ውዒሎም። ኣነ ልክዕ ሰዓት 5:45 እቱ ምስ በልና ኣነ ተወጊአ። ኣስመሮም ተሰዊኡ። መራሒት መስርዕ ህድኣት ተሰዊኣ። ፋንቶም ተመጽያ፣ ፋንቶም ሙሉ መዓልቲ ከም መራሒት መስርዕ ኮይና፣ ምስ ደርጓዕ እንተመጽዩ ኸዓ ክገልጽዋ እንተትኽእሉ። ምኽንያቱ ኣነ ቀልጢፈ ሰዓት 7ስ ወጽየ ኣለኹ ማለት እዩ። ኣነ እኳ ፍልይ ዝበለ ካብ ሰበይ ዝገበርክዎ ነገር የለን፣ ትሕቲ ሰበይ ተዘይኮይኑ። ሓፈሻዊ ግን እታ ዝነበረት ኲናት ኣዝያ ሕማቕ እያ ነይራ። ሓደ ፍልይ ኢልና ካብ ኣሃዱና ተፈሊና መጺና ኣብዚ ግንባር እዚ ኣብ መንጎ ዘይንፈልጦ ኣሃዱ ኣቲና እቲ ኲናት ከነካይድ ኣዝዩ ሕማቕ እዩ ነይሩ። ምኽንያቱ ኣብ ዘይንፈልጦ ኣሃዱ ኣቲና ሕማቕ ኩነታት ኣጋጢሙና። እቲ ሕማቕ ኩነታት ከኣ ናይ ሓንቲ ረፍዲ ኮይኑ። ሕጂ እቲ ኣሃዱ እቲ ቦጦሎኒ እቲ ብርጌድ ኣብቲ ዝነበረ ኩነታት ሕማቕ ስለ ዘጋጠመ፣ እቶም ኣብቲ ቀዳማይ መዓልቲ ዕለት 14 ማለት እዩ። እቲ 14 ሕማቕ ኩነታት ኣጋጢሙ፣ ብፍላይ ኣብተን ክልተ ቦጦሎኒ እዩ ነይሩ ሽዑ። እሰን ዝተረፈ፣ እቲ ካብቲ መስዋእቲ ዝተረፈ ሰብ በዚ ግንባር ናይዚ መን ሽሙ ስለ ዝፈረሰ ናብኡ ከይደን እንዳ 70 ብርጌድ ማለት እዩ። ናብቲ እንዳ 70 ኣሃዱ ከይደን ድፋዕ ክሳይ ገይረን እሰን። ንሕና ብፍሉይ ደሓን ኣለኹም ተባሂልና ዕለት 15 እንደገና ኣብ እንዳ ደቁ ኣቲና። ኣብ እንዳ ደቁ ኣቲና። እቲ ኣተኣታትዋ ኣዝዩ ሕማቕ እዩ ነይሩ። ረፊዱ እውን ነይሩ። ኣብቲ ረፍዲ ኸዓ ልክዕ እቲ ኲናት ኣብ ዕጽው ሳንዱቕ ኢና ኣቲና ነይርና። የማነ ጸጋምና እውን ጉልባብ ዝገብረልና ኣሃዱ ኣይነበረን። ስለ ዝኾነ ኸዓ እቲ ኲናት ሕማቕ ኣጋጢሙና። ብፍላይ ኣብተን ቦጦሎኒ ናህና እተን ክልተ ሓይሊ ብሓንሳብ ስለ ዝነበራ ብተመልከተለይ ይህረማ ነይረን። ስጋብ በዓል ሃይለ መስሐ ዝበሃሉ ስጋብ ሰለስተ ጥይት ተሃሪሞም ዝስውእሉ ሰዓት እዩ ነይሩ። ኣፎምያ ስዩም ትበሃል ኣላ፣ ሕጂ ብህይወት ኣላ። ክልተ ጥይት ኣብ እግራ ሃሪምዋ፣ እታ እግራ ተቖሪጻ፣ ሓንቲ ጥይት ከኣ ኣብ ኢዳ ማለት እዩ። ኣብኡ ከለዉ እቲ እንታይ እዩ ዝበሃል፣ ምስ ወደቑ ኣብኡ ከሎ እዩ ዝውስኾም ነይሩ። ምኽንያቱ ኩሉ ኣሲሩሉ ስለ ዝነበረ፣ ኣብ ትሕቲ ቁጽጽሮም ከኣ ኣቲና ስለ ዝነበርና፣ ኣብ ዓሚቕ ቦታ፣ ሰን ኣብ በሪኽ ቦታ ስለ ዝነበራ፣ ንምሉእ ስጋብ ክልተ ግዜ ሰለስተ ግዜ ተሃሪሞም ዝስውኡ ነይሮም ብጾትና ማለት እዩ። ንሕና እውን እታ ንዝነበርኩ ኣነ ጋንታ ኸኣ፣ ኣነ መራሒት መስርዕ እየ ነይረ ኣብቲ ሰዓት እቲ። ምሳይ ሓደ መራሒ ጋንታ፣ እቶም መራሕቲ መሳርዕ ሓደ መራሒ መስርዕ እዩ፣ ክልተ መራሕቲ መሳርዕን ሓደ መራሒ ጋንታን ኢና ኣቲና ነይርና። ሓንቲ መስርዕ ትኸውን ብድሕሪት ተሪፋትና ነይራ። ኣብታ ውሽጢ ምስ ኣተና፣ ግድን ክትኣቱ ኣለዋ እዛ መስርዕ ይብለኒ እቲ መራሒ ጋንታ ማለት እዩ። ኣነ ኸኣ ንቐጽል። እዛ ጋንታ ኣብ ክስታይ ኣትያ ኣለዋ፣ ሞርታር የኽብበና ኣሎ። ኣብዚ ከለና ካይንህሰ ንእቶ ንውሽጢ ኢለ ኣነ ወሪደ ካብቲ ላዕሊ። ንሱ እዛ መስርዕ ግድን ክትኣቱ ኣለዋ ኢሉ ብኢዱ እንዳመልከተ ከሎ፣ ነዛ ኢዱ ኣርብጂ መጽያ ቆሪጻ። ኣብ እምኒ ተጋጭያ ከኣ ንሙሉእ ነብሱ ሃሪማቶ ማለት እዩ፣ ንኹሎም ከኣ ሃሪማቶ። ንሱ ኩሉ ነብሱ ተሃሪሙ፣ ሓደ ሳልሕ ዝብልዎ ክልተ ዓይኑ ተጒሕጥ ኣቢላ ኣውጺኣቶ። ሓደ ሸባ ዝብልዎ ሓንቲ ዓይኑ ዓዊሩ፣ ወዲ ኣስመራ እውን ፍረ ነብሱ ተሃሪሙ፣ ኣብ ትሕቲ ከበባ ኣቲና ማለት እዩ። ሓንቲ ሓይሊ፣ እተን ክልተ ሓይሊ ስለ ዝተሃስያ፣ ንሕና እውን ኣብ ከበባ ኣቲና ማለት እዩ። ኣነ ሕጂ ረድዮ የብለይ፣ ገለ የብለይ። ግድን እታ ጋንታ ክትወጽእ ኣለዋ። ምኽንያቱ እቲ ኲናት ብዘይ ረድዮ ትሪኦ ኢኻ ዘለኻ፣ ብቐትሪ ስለ ዝኾነ። ግድን እዛ ጋንታ ክትወጽእ ኣለዋ፣ ጋንታ ናባኺ እያ ብለኒ። ጋንታ ኣነ እንታይ ክገብራ? ትወጸት ውጹ ክብሎም እየ፣ እንተ ኣብዮም ከ እንታይ እሞ ክገብሮም እየ? ኣነ ውጹ ብሎም ኣለኹ። ምኽንያቱ ብትሕቲ ከበባ ብሞርታር ስለ ዘኽበባና ውጹ ብሎም ኣለኹ ኢለዮም፣ እሶም ከ ኣብዩ ኣለዉ። ዝባን ስውኣት ኢልኪ ውጽዮም። ካብዛ ናህና ተመኮረ ብለኒ። ዝባን ስውኣት ኢለ ኣውጺኦም፣ ኩሎም ወጺኦም። ንዕኦም ሕጂ በብታራ ነቶም ውጉኣት ዝነበሩ ኣውጺለዮም ማለት እዩ። እቲኦም ጉልባብ ክገብሩ፣ እቲኦም ብእግሮም ዝኽእሉ ዝነበሩ ወጺኦም። እቶም ክልተ ተሪፎም ነይሮም። ኣነ ሕጂ ምስቲ ሓደ ተሪፈ ነይረ ማለት እዩ። ምስቲ ዓይኑ ዝተሃረመ። እሱ ሕጂ ኣነ ሒዘዮ ከለኹ ኣብ ውሽጢ ይህረም ካልኣይ ግዜ እግሩ። እግሩ ተሃሪሙ፣ እንደገና ከኣ ቸስት ተሃሪሙ። ህእ ምስ በለ፣ ኣነ ሕጂ ምንታይ ከም ተሃረመ ብንጠርታር ስለ ዝተሃረመ ከፊተ ክዳኑ ኣውጺኤ ርእየዮ። ትርግታ እውን ስኢነሉ፣ ሃለዋቱ ኣጥፊኡ ማለት እዩ። ኩሉ ክዳኑ ኣውጺኤ ርእየዮ፣ ዋላ ሓንቲ ትርግታ ስለ ዘይረኸብኩሉ ሕጂ ኣነ ገዲፈዮ ክኸይድ ተገዲደ ማለት እዩ። ወጺኤ ኣነ ንበይነይ ስለ ዝነበርኩ፣ ወጺኤ ኩሎም ጉልባብ ገይሮምለይ ወጺኤ። ድሕሪ 2 ሰዓትን ፈረቓን ሕጂ ንሱ ኣብ ቅድሚት ኮይኑ ፋንቶም ኢሉ ጸዊዑ። ብኻልእ ኣሃዱታት ዝነበራ ሰሚዐንኦ፣ ንሕና ኣይሰማዕናዮን። ሓደ ሰብ ኣብ ቅድሚት ፋንቶም ኢሉ ይጽውዕ ኣሎ ኢሎም። ኣነ ደኣ እሞ ብጀካ ሳልሕ ዝገደፍክዎ ሰብ የለን። ምናልባት እሱ ሃለዋቱ ተፈሊጡ እሞ ኣብ ቸኩ ኣትዩ ነይሩ ማለት እዩ ኢለ ኣነ ክልተ ሰብ ሰዲደ ንዑ ኣውጺኤዮ፣ ብህይወት ስጋብ ሕጂ ኣሎ ማለት እዩ። እቲ ዓይነይ ዓዊሩ እምበር ብህይወት ስጋብ ሕጂ ኣሎ ማለት እዩ። ካልእ ካብ ውሽጢ ዘውጻእክዎ ሳልሕ ዝበሃል ቆልዓ ውጉኣት ነታ ዝብለካ ዘለኹ እግራ ዝተቖረጸት ንዓ ከውጽእ እሱ ተሰዊኡ ማለት እዩ። ዝኾነ እቲ ኲናት ሕማቕ እዩ ነይሩ። ስጋብ ሰለስተ መዓልቲ ውጉኣትና ነውጽእ ኢና ነርና። ኣይንቕየር ኢልና ኢና ኣቢና። ውጉኣትና ገሌና ሓለዋ እንዳኾንና፣ ኣነ ሕጂ ምስቲ መሃረምቲ ናይ እግሪ ዝነበረኒ ሓለዋ እንዳኾንኩ፣ ጆን ዝብልዎ ኣሎ ኣብዚ፣ ንሱ ሒዙ ንውሽጢ ኣትዩ ነቶም ውጉኣት የውጽኦም። ሓንቲ ዛይድ ትበሃል ናይ ሰለስተ መዓልቲ ኣብ ውሽጢ ነይራ፣ ርእሳ ሓሲኹ ኣውጺእናያ፣ ተደገፉኒ ጥራይ ኣነ ባዕለይ ይኽእል እየ ኢላ ተደጊፍና ምስ ኣውጻእናያ፣ ንዮ ምስ በጽሐት ተሰዊኣ ማለት እዩ። ሕጂ እቲ ጅግንነት ናይ ብሓቂ ኣብኡ ዝነበረ ጅግና እዚ ክብለካ ኣይክእልን እየ። በዓል ወዲ መጎስ ዝበሃሉ፣ በዓል ሃይለ መስሐ ዝበሃሉ፣ በዓል ሳልሕ ዝበሃሉ፣ በዓል ወዲ ፈረጅ ዝበሃሉ ብዙሓት ኢና ከፊልና። እዚኦም ከኣ ስጋብ ክልተ ግዜ ሰለስተ ግዜ ኣጆኹም እንዳበሉ እዮም ተሃሪሞም። ኣብ ውሽጢ ቃልሲ ናይ ምግዳል ግዜ ብደምና ጀጋኑ መሰረት ዝሓዘ ንቐጻልነቱ ኣዝዩ ዘኹርዕ ትካላት ኣለኒ ዓበይቲ መሳንዕ። ኣብ ውሽጢ ቃልሲ ናይ ምግዳል ግዜ ብደምና ጀጋኑ መሰረት ዝሓዘ ንቐጻልነቱ ኣዝዩ ዘኹርዕ ትካላት ኣለኒ ዓበይቲ መሳንዕ። ኣብ ውሽጢ ቃልሲ ናይ ምግዳል ግዜ።